አርስተ ዜና ቀዳማይ ሚኒስትር አብይ አህመድ ፕሮጀክት መንገዲ ቻኖ ጨንቻም ዝበጽሖ ብርክን ከይዲ ህንጻቱን ከም ዝተዓዘቡ ገሊጾም ንመናእሰይ ወለዶ ትግራይ ካብ ተደጋጋሚ ኩናት ናብ ልምዓትን ቴክኖሎጂን ምስግጋር ይሰርሕ ምህላው ውድብ ወለዶ ትግራይ ገሊጹ ካብ ዜና ወጻኢ ስነ ስርዓት ቀብሪ ነበር ላዕለዋይ መራሒ ኢራን አያቶላህ ዓሊ ኻሜኒ ካብ ጽባሕ ጀሚሩ ንሽዱሽተ መዓልታት ክካየድ ምዃኑ ተሓቢሮም سلام طعنا بالله زخوركم تملكتنا كمي تمسيون كساعات حد خوينو كم تلمود ماد زينا حزنا متينا لنا زيناتات اندامراكم ساخم صنح انا ابراهيم فسام فلما حصر زيناتاتنا كون كبل قدماي ሚኒስትር አብይ አህመድ ፕሮጀክት መገዲ ቻኖ ጨንቻ ዝበጽሖ ብርክን ከይድ ህንጻቱን ከም ዝተዓዘቡ ገሊጾም ቶም ቀዳማይ ሚኒስትር አብ ማሕበራዊ ምትእስሳር ገጾም ኣብ ዘመሓላለፍዎ መልእክቲ 22 ኪሎ ሜትሮ መንገዲ ቻኖ ጨንቻን 7 ኪሎ ሜትሮ ጨንፈር መንገዲ ኤዞ ግርጫን ዝሓዘ እቲ 29 ኪሎ ሜትሮ ፕሮጀክት መገዲ ኣብ ጽቡቕ ኣፈጻጽማ ከም ዝርከብ ብምግላጽ ስራሕቲ 13.3 ኪሎ ሜትሮ ከም ዝተዛዘመ ድማ ኣፍሊጦም ኣሎም ስራሕ እቲ መንገዲ ሙሉ ብሙሉ እንትዛዘም ምትእስሳር እቲ ማሕበረሰብ ዝበለጸ ከም ዘጠናኽርን ንግድን ጉዕዞን ከም ዘቀላጥፍን ከምኡውን ልምዓት ቁጠባቲ ከባቢ ከም ዘበርኾን ሓቢሮም ስለዝኾነ ድማ በውሽጢ ሃገርን ወፃን ዝነብሩ ኢትዮጵያውያን እዚ ዝማዕበለ ሃፍቲ ንክዕዘቡን ተኻፈልቲ ታሪኽ ንክኾኑን ጻውዒ ተቕሪቦም ህንጸት ዘመናዊ መንበሪ መንደር ፖሊስ ከተማ አዲስ አበባ አጀሚርና ክብላ ከንቲባ አዳነች አቤቤ ተዛሪበን ምምሕዳር ከተማና ኣብ ትካል ፖሊስ እናሰራሕናዮም ኣብ ዝርከቡ ስራሕቲ ሪፎርምን እቲ ሰራዊት ብህዝቢ ዝተነበረሉ ሓደራ ብግቡእ ንኽዋጻ ዝግበር ተግባር ናይ ሰራዊት መንደር ክንሃንጽና ኢልና ዝኣተናይ ቃል ሎሚ ኣብ ናብ ተግባር ኣሰጋጊርና እውን ኢለነሎም እናዓበይትን እናዘመነትን ምስ ዝመጸት ሳልሰይቲ ማእኸል ዲፕሎማሲ ዓለምን ኣፍሪካን ዝኾነት ከተማና ንዘገልግል ፖሊስ ሰራዊት ዝጀመርናዮ ህንጸት መንበሪ ገዛ በዓል 15 ደብሪ ዝኾኑ 12 ህንጻታት እንትኾኑ ማሕበራውን ቁጠባውን ጽዑንቶታት ኣባላት እቲ ሰራዊት ብምንካይ ብትግሃትን ብግቡእን ንህዝቡ ንኸገልግል ንምግባር እዩ ድማ ኢለን ብልዑል ትግሃት እቲ ኮሚሽን ዝተጀመሩ ናይቲ ሰራዊት ህይወት ንምምሕያሽ ዝተጀመሩ ስራሕቲ ሪፎርም ውፅኢታውን ክኾኑ ሓገዝ ኣጠናኺርና ክንቅጽልና ክብላ ድማ ኣገንዚበን ዕውትነት ሃገራዊ ምክክር ጉዕዞ ተስፋ ኢትዮጵያ ዝውስን ፍሉይ ምዕራፍ ታሪኽ እዩ ክብሉ ምሁራን ገሊጾም ኮሚሽን ሃገራዊ ምክክር ኢትዮጵያ 17 ሰነ 2018 ዓመተ ምህረት ናብቲ ዋና ጉባኤ ምክክር ዝቐርቡ 8 ዋና ኣጀንዳታት ዕላው ምግባሩ ዝፍለጥ እዩ ኣብ ዙርያ ዞም 8 ዋና ኣጀንዳታት ድማ ካብ 8 ሐምለ 2018 ዓመተ ምህረት ጀሚሩ ኣብ ከተማ አዲስ አበባ ምክያድ ኣብ ዝጅምር እቲ ዋና ጉባኤ ምክክር ክዝተየሎም እዩ ፕሮፌሰር ባህሩ ዘውዴ ምስ ዜና ኢትዮጵያ ምስ ግልጋል ዜና ኢትዮጵያ ዝነበሮም ጻንሒት እቲ ሃገራዊ ምክክር ሱር ዝሰደዱ ጸገማት ዝፍትሕሉ ኣማራጺ ዘይብሉ ከይዲ እዩ ድሕሪ ምባል ኢትዮጵያውያን ካብ ዘረሓቑዎም ጉዳያት ዘቀራርብዎም ከም ዝበልጹ እዮም ሓቢሮም ዘሎም ንዕውትነት እቲ ምክክር መናእሰይን ምሁራንን ከምኡውን ካልኦት ክፋላት ሕብረተሰብ ብበዓል ዋናነትን ብሓላፍነትን እጃሙን ክዋጹ ከም ዝግባእ ድማ ኣገንዚቦም
مع زينكم تكاتلوا زلكم تملكتي حزنما ناب زرزر زيناتاتي كحلفكم مبقسيو عديس سابا زغون المعات كوريدر ابز حزوان كاب كتم حليفو اب استفراليو كوابتات قطر تبطحي ندخونه متيوم لمعات كوريدر محبرسب قطر نابرو بمحياش زيغاتات حدشت ميلا انوابرام نكسعون غيرولم نصبصاب محاري علمو دحاب ياسين صريتن صباقن كتما صحاوي بمقبار زيغاتات بزبناو ميلا زتقانيا نبابراس تلمه تلمي حاديلوس جمره اب حمبرت ኢትዮጵያ አዲስ አበባ ይነሩ ስራሕ ኮሪደር ልምዓት ጅማርኡ ዘአረጉ ኸባብታት ከተማ መልክዕ ቀይሩ ኣብታ ከተማ ውሽጢ ዝፈሱ ዝነበሩ ረስሓት ዝሓዘሉ ሩባታት ታሪኽን ሓዲሱ ንዓይኒ ዝማርኹን ዝስማዕምዑን ዘደንቑ መዘናግዕ ህዝብታት ገይሩዎም እዩ ሎሚ አዲስ አበባ ኣፈላላይ ሰዓት ቀትርን ለይትን ከዓገታ ተሽከርከርትን እግረኛታትን በነጻነት ዝውሕዙላ ምዕሪትን ጽብቕትን ዋና ከተማ ኮይናላ እዚ ከተማ ምጽባቕን ኣነባብራ ምጽባቕን ኣብ አዲስ አበባ ኣይተዓገተን ሜላ ስልጣነን ከተማነትን ብምልባስ መልክዕ ከተማታት ክልል እናበጽሐ ዝመጸ እዚ ስራሕ ሎምውን ካብ ከተማታት ሰጊሩ ናብ ማሕበረሰብ ገጠር ናብ ገደና ሓረስታይ ተባጽሐሎ የመጀመሪያ ኑሮና ይሄ ሰማይና ምድር ነው አይገናኝም فلما زنبرنا نابران حزين سماين مريتنيو أي رخبن فلما نابرا سب كفتي درهو كل بحبار يزنبر فلما سفح مريتنا يرونا أتححزونا دقاق معه قنا أي كالنا لون إذا تسريحو مستوى حبنا كم تتريقوا موز حملي كل نجر زي تمعراري نابرا يزلنا أبشاقو منو إيهو بقى كل نجر يتمشاشا نورونو سلطانه ናፊቅዎም ዘበናውነት ስራሕቆም ዘበናው አነባብራ ርሑቅ ዝኾኖም ማሕበረሰብ ከባቢ ገጠር ልምዓት ኮሪደር ገጠር ሓዱሽ ሜላ ናብራን ምንቕኣሕን ቁጠባን ሒዙሎም መጽዩ እኛ አርሶ አደር የራሱ የተለየ ሽንት ቤት ኖሮት ሽንት ቤት ውስጥ ውሃ ሓረስታይ ናይ ዓርሱ ዝተፈለየ ሽቃቅ ሓልይዎም ኣብ መጸራረይ ሽቃቅ ማይ ሶላር ምርኣይ ኣብ ገደኑኡን ዝብላዕ ነገር ብስፍሓት ምርኣይ እቲ ዝዓበይ ፍልፍል ተሓጓስን ዓወትን እዩ ብምዃኑ ኢዶም ንዝሓፀረ ዜጋታትና ብምሕጋዝ ናብሮኦም ንቀይር ከምዚ እንትኸውን ምዕባለ ኢትዮጵያ ናብ ዝሕሸ እዩ ዝሰጋገር የኢትዮጵያ ብልጽግና ወደምናስበው ደረጃ ይመጣል ከም ኢትዮጵያ ኣብ ዝበለ ሃገራት ብዙሓት ዜጋታት ፍልፍል እቶቶም ኣብ ሕርሻ ደው ዘበለን መብዛሕትኦም ህዝቢ ኣብ ገጠር ዝነብሩሉ ሃገር መንግስቲ ምድማር እዚ ኮሪደር ገጠር ልዑል ረብሓ ከም ዘለዎ ይኣምን መንግስቲ ምድማር ነዚ ጠመተ ብምሃብ ዓንዲ ሕቆ ኢትዮጵያ ቁጠባ ንዝኾነ ሕብረተሰብ ናብራ ንምልዋጥ ዘኽእልን ውጽኢቱ ድማ ዝረአ ዘሎን እዩ የዚህ ሸቲቭ ዋነኛ ዓላማ በሃውስሆልድ ሌቭል አርሶ አደሩ ናይዚ ኢኒሼቲቭ ቀንዲ ዕላማ ኣብ ሃውስ ኦፍ ሌቨል ሓረስታይ ህይወቱ ተዘይቀይሩ ሜላ ኣነባብራኡ ተዘይቀይሩ ብብርካ ሃገር ንሓስቦ ምዕባለ ኣይንረጋግፅን ልምዓት ዘለዎ ዘይልምን ስድራም ዘይትልምን ሃገር ምፍጣር ዝካል ብብርካ ስድራም ኣብ ገደንኡ እንታይ ክትክል ከም ዘለዎ ክንደይ ደርሆ ላሕሚ ከም ዘለዎ ክፈልጥ ይግባእ ኣብ ስልጠና ዓለም ኣብ ሜላ ኣነባብራ ሰባት መንግስታት ኣይኣቱን ነውሪ እዩ ከማና ኣብ ዝበሉ ዘይማዕበሉ ሃገራት ግና መንግስታት ድርብ ሓላፍነት ስለ ዘለዎም ባነባብራ ሜላ ኢዶም እንዳእተው እንተ ዘይሰሪሖም ዝማዕበለት ሃገር ምርካብ ኣይከኣልን መበገሲኡ አዲስ አበባ መባጽሑ ድማ መላ ኢትዮጵያ ዘባጽሕ ዘሎ ኮሪደር ልምዓት ጽሬት ነብራ ዜጋታት ካብ ምቕያር ብዝሓለፈ ምህርትን ፍርያትን ንምጉልባት እናጻዓረ ይርከብ እዞም ስራሕቲ ኮሪደር ማዕጾ ዜጋታት ብመንኳሕኳሕ ናብርኦም ብምምሕያሽን ማሕበረሰብ ብምትእስሳር ህይወት ነባራይ ገጠር እናሓደሰ ይርከብ ስራሕ ልምዓት ኮሪደር ኣብ ዝቕነ ድማ ኣብ ኣርባ ምንጭን ከባቢኣን በጽሑ ሓምለዋይ ምስላ ብዘበናውነት እናቃነ ይርከብ ሎሚ ኣብ ከተማ ዝጀመረ ብርሃን ኮሪደር እናቃጸለ ጉዕዞ ምዕባለ ኢትዮጵያ ጫፍ ምብጽሑ ቀጺሉ ኣሎ ሓንቲ ሃገር ብብርካ ዓለም ጥንክርቲ ኮይና ንኽትቅጽል ኣብ ሓበራዊ ዛንታ ምስምምዓን ንወፃ ዓለም ድማ ከተሪኦ ይግባም ዛንታታት በኣገባብ ዘይምርሑ ተደኣ ኮይኖም መሓለኻ ዕቤትን ምክንያት ምፍልላይን እንትኾኑ በአንጻሩ ሓበራዊ ተስፋ በረከት ዝህቡ ዛንታታት እንትተሃኒጾም ድማ ሃገር ንዝሓዘቶ መንገዲ ከም መቀላጠፊ ኮይኖም ይሕግዙ እዮም ንጸብጻብ ብሩክታዊት ተገኝ ሙሉ ብርሃን ግርማይ
حيرت هاجرات عالم زهن زقوق التباه ويدما وتدرع عقم ترين تخونه من النتو من أحلامهم عم مدرك عالم زريلو تنكر زان تاونيو أزونا بقدمي خالو هاجرات نخبرون نخفرحو كم مقبارو بزحلفة حيرت تباهلهم نمزوع أخيلوهم يو هاجرات زانتا كاب تاريكم حديفهم حبرايم منت حدم حبرسب مسمر مفليز على انفتوين كمون نقدمي زريلو مسار حجيروم زدقملو نازويو حنت هاجر عبيت بهال بهفتي ناو تاترين تقونه نعلم تقربو زانتان تلويو إثيوبياون ونانيت بركز بلو بهالتات انتخون بعل ونه زانتان تاريخنيا هزبتاتاون كابزو فلاليلو حباري منتهم زي سفحة هزبتاتيوم يخونن بر نزوي أفلالي زسفحو نعبيتان تيخونه نمدفاء مخنيات بمقبار زيزك أمولو بزحاتيوم حدا محبرسب أبستزاب زانتان تلو من نباب رؤزخون أبتماليو ازيد ما نعبيت هاجر كمز قد ممهر يونيفرسيتي أديس أبابا خونو أبراهام تسفاي قلزو ዋናው ጠላታችን ለሆነው ድህነት ለህልውናችን አደጋ ይሆኑ ይመጣል ስለዚህ የውል ትርክት መገንባት አስፈላጊነቱ የሚጀምረው ያ ነው ቀንድ ጸላኢና ዝኾነ ድህነት ንህልውናና ሓደጋና ኾነ መጽኡ እዩ ስለዚህ ሓበራው ዛንታ ምህናጽ አድላይነቱ ዝጅምር ካብዚ እዋን እዚ እዩ ኩሉ ማሕበረሰብ ነዚ ክጠናኸር ምግባር ብጽሒት ክዋጻ ይግባእ ጉድለት ኣለና እዩ ግን ድማ ኣብ ዓለም ዘሎ ጉዳይ እዩ ሓበራው ዛንታ ብምህናጽ ጸገሞም ዝሓለፋ ሃገራት ኣለዋ ንዕአን ምርኣይ ኣድላይ እዩ ካብ ድኽነት ንምውፃእ ህልውናና ንምርጋጽ ይጠቕመና እዩ ስለዚ ንሓንቲ ሃገር ዕቤት ሓበራው ዛንታ ምህናጽ ግድን እዩ ሃገር ምህናጽ ዝከኣል ብትማሊ ታሪክ እንተይኮነ ጽባሕ ንሕና እንተ ኢና ንኹን ደሊ ኣብ ዝብል ሓበራዊ ሕልሚ ዛንታ እንተህነጽ ጥራይ እዩ ዛንታ ትማሊ ዝነበሩ ታሪካት ጥራይ እንተኾነ ንጽባሕ ተስፋ ንገብረሎም ሎሚ እናተሰርሑ ዘለው ስራሕቲ ልምዓት ዝፈጥርዎ ምትእሳር እንትውሰኽ እዩ ካለን የውሃ ሪሶርስ አንፃር እኛን ለመበተን ለማጥፋት የሚንቀሳቀሱ ውጫዊ ኃይሎች አሉ በመንጽር ዘለና ሃፍቲ ማይ ንዓና ንምጥፋእን ንምብታንን ዝንቀሳቀሱ ኃይልታት ወጻ ያለው ጸገም ድሕንነት ድማለና ነዚህን ምስዓር በሐባር ክንሰርሕ ይግባእ ዝሓለፉ ወርቃዊ እዋናት የብልናን ኢልናይና ንሓስብ እንተዳ ኮይና ንቅድሚት ወርቃዊ እዋን ክህልወና ምግባር ክንሰርሕ ይግባእ እዚ ንዓና ንደቅና ዝጠቅም ነገር እዩ ኣፈላላይና መግለጺ ጥንካሬ ጥራይ ንኾን ሓበራዊ ብሄራዊ ረብሓና ከም ሓበራዊ ዛንታ ምጥቃም ኣላይ ምዃኑ ድማ ምሁር ታሪክ ፕሮፌሰር አየለ በክሪ ገልጹ የህዳሴ ግድብን እንውሰድ የህዳሴ ግድብ እንደውም ዳግማዊ አድዋ ነው የሚባለው ለምን ሌላውን ትተሽ 9000 እስከ 15000 ሰራተኛ ግድብ ህዳሴ ንውሰድ ግድብ ህዳሴ ከም ዝፍለጥ ዳግማዊ አድዋ እዩ ዝበሃል ንምንታይ ልዕሊ 15000 ሰራሕተኛታት ኣብኡ ይሰርሑዮም ነይሮም ኩናት ዓድዋውን ካብ ኩሉ ከባብታት ኢትዮጵያ ዝተውጻጽኡ ሓርበኛታት እዮም ዝዓበየ ኣሰሮም ዘቕመጡ እዚ መግለጺ ኢትዮጵያዊነት እዩ ሓበራውነትና ከጠናኽር ይኽእል እዩ ብዝብል መንፈስ ዓበይቲ ፕሮጀክታት ኣብ ዝተፈላለዩ ከባብታት ዝህነጹሉ እዋን ኣሎ ካብ ዝተፈላለዩ ከባብታት ኢትዮጵያ ዝተውጻጽኡ ሰራሕተኛታት ሓቢሮም ኣብ ዝሰርሕሉ እዋን ሓዲኦም ኣብ ሓዲኦም ዘሎ ምክብባር ንኽጠናኸር ይገብር እዩ ብሄራዊ ረብሓና ንሓበራዊ ዛንታ ምጥቃሙን ኢትዮጵያ ካብቲ ማሊ ቁስሊ ንኽትናገፍ ብምግባር ናብ ጽባሕ ብሩህ ተስፋ ዘተሳገር ብሕታዊ መንገዲ እዩ ብሰንኪ ጉጅለ ህወሓት ዝመጹ ጸገማት ንምውጋድን ንመናእሰይ ወለዶ ትግራይ ካብ ተደጋጋሚ ኩናት ናብ ልምዓትን ቴክኖሎጂን ንምስግጋርን ይሰርሕ ምህላው ውድብ ወለዶ ትግራይ ገሊጹ ፕሬዚዳንት ውድብ አይተ ጉዑሽ ግደይ ውድቦም ኣብ ኢትዮጵያውነት ጽኑዕ መርገጺ ከም ዘለዎ ብምግላጽ ኣብ ትግራይ ተኣኪቦም ግን መልሲ ዘይረኸቡ ሕቶታት ንምምላስ ከም ዝሰርሕ እውን ኣፍሊጦም ዘሎም ጌታቸው ዓለሙ ኣዘራሪቦም ተኻቲና ንመለስ ኣብ ትግራይ ተደጋጋሚ ኩናት ደው ኢሉ መንእሰይ ወለዶ ናብ ልምዓትን ቴክኖሎጂን ከድህብ ከም ዘለዎ ውድብ ወለዶ ትግራይ ገሊጹ ፕሬዚደንት ውድብ አይተ ጉዑሽ ግደይ ከም ዝሓበርዎ ምኽንያት ምጥያሽ ውድቦም ኣብ ትግራይ ተኣኪቦም ዘለው ግና ከዓ ዘይተመለሱ መሰረታዊ ሕቶታት ህዝቢ ንምምላስ እዩ ተመሰረተሉ ቀንዲ ዕላማ ሓደ ኣብ ትግራይ ዝተኣከቡ ጸገማት ኣለዎ ኢሉ እዩ ዝብገስ ዝተኣከቡ ግን ከዓ ዘይተመለሱ በብግዚኡ ብሕደር ዝኸዱ ጸገማት ኣለዎ ንኣብነት ተደጋጋሚ ኩናት ኣብ ትግራይ ንምንታይ ይካየድ ድሕሪ ሃፀይ ዮሃንስ ኣብ ትግራይ ኣብ ውሽጢ 150 ዓመት ከባቢ 6 ኩናታት እዮም ተኻይዶም ኣብ ሃፀይ ዮሃንስ 2 ድሕሪኡ ቀዳማዊ ወያነ ኻልኣይ ወያነ ድሕሪኡ ናይ ሻዕብያ 2013 ይኸይዱ ማለት እዩ ስለዚኦም ብሕደር ዝኸዱ ሕቶታት ወለዶ ኣብ በብግዚኡ ሕቶታት በኣግባውና መለሰ ይኮን ዝኸዘሎ ሶ ንኣከቦም ነቲ ኻሊእ ወለዶ ሰላም ልምዓት ቴክኖሎጂ ሃፍቲ
كسجاجرنا تجبأ كينات الناس جاجرة إذا خرج الله مالتي سوزي تخكل يكون أنتم سجماتنا تأكو يوم زلوا زيهم كعا نفتح يوم زول ما يقص علامات حزين ውድብ ወለዶ ትግራይ ኣብ ኢትዮጵያውነት ጽኑዕ መርገጽ ከም ዘለዎ ዝገልጹ ኣይተጉዕሽ ግደይ ኢትዮጵያውነት ስልጣን ትትሕዝ እትደልዮ እንትትለቅቕ ድማ ትስንጉ ኣይኮነን ብምባል ኣረዲኦም ቲ ኻሊ ወለዶ ትግራይ ወዚ ገለጽኩ ዝሓልፍ ኣብ ኢትዮጵያውነት ብጣዕሚ ጽኑዕ ቅዋም ዘለዎ ውድብ እዩ ተጋሩ ኢትዮጵያውያንና ኢሊ ዝኣምን ኢትዮጵያውነት ስልጣን ትትሕዝ ናተይ ኢትብሎ ካብ ስልጣን ትትለቅቕ ድማ ኣይ ናተይ እንትብሎ ይኮነን ኣቦታትና መስዋዕት ከፊሎም ነዛ ሕጂ ዘላ ኢትዮጵያ ዝተፈላለዩ ወራታቱን መኪቶም ኢትዮጵያውያን ኮይና ክንጸንሕ መስዋዕት ከፊሎም እዚ ክነቕጽሎ ኢና እንደለኹም ወለዶ ክነቕጽሎ ክነበርኾ ታሪኾም ክጽሓፍ ናብ ወለዶ ክሰጋገር እምበር ዝሕዚ ዝመጽእ ናይ ሓደ ዘይ ማለት ምስ ናይ ባዕሎም ስስዐ ወይ ድማ ጉጉይ ዝኾነ ራእይ ሒዞም ኢትዮጵያ ክፍርሱን ዝኽእሉ ሓይልታት ብትርዝቀዎም ውድብዩ ጉጅለ ሕወሓት ንሕቶታት ህዝቢ ትግራይ ዘይምልስ ምዃኑ ዝገለጹ ኣይተጉዕሽ ግደይ እቲ ጉጅለ ኣብ ክንዲ ንረብሓት ትግራይ ንኢትዮጵያን ዝሰርሕ ንረብሓ ኤርትራ እንዳተቃለሰ ምምፁ ኣዘኻኺሮም ናይ ህዝቢ ሕቶታትን ከይምላስ እናገበረ እዩ መፅኡ እዚ ዝገበረሉ ምክንያት ብዙሓት ዝፈጸሞም ገበናት ኣሎ ፉል ታይም ክሪሚናል እዩ ናይ ሙሉእ ግዜ ወንጀለኛ ኢልና ንኣምን ከም ወለዶ ናይ ህዝቢ ትግራይ ሕቶታት ናይ ምላስ ዕላማ ይኹን ራእውን የብሉን ስጥራሕ እውን ኣይኮነን أفت تمالي نتري خلينا نحريت ملسيل كون كاب نربح تجراي نربح إثيوبيا نربح إيرترا نتقلسه زمس حيليو بزحات مرأيتها اللو كاوكينات وزع كنبر زي خل حيليو نمنتاي كاوكينات وزع كنبر زي خل نتلاون صرحهم جبنات اللو استأكو صرحهم جبنات اللو تمالي حزون مسل زي قاتات النارجز حق زي خبر بتعم صار ديمقراطيا ان باغنن بزخونه من قد يزخر زلو تحز سلطان تقاطير زلو نغزي مالتي بوليتيكاو سعرت لزغطم خا ياوكم تزفلط زراخايو سمع بريتوريا افريسو مس تاريخاو صلاتنا ايثيوبيا زخونو سرعت شعبيا صمدو فطير منقصاص جميرلو مالتي قند صገማት ትግራይ ብሰንኪ ጉጅለ ሕወሓት ዝመጹ ምዃኖም ዝተቐሱ ፕሬዝደንት ውድብ ወለዶ ትግራይ ኣይተጉዕሽ ግደይ ብምዃኑ ድማ ኩሉ ትግራዋይ ነዚ ጉጅለ እዚ ክቃለሶ ከም ዝግባእ ጸዊዖም ናይ ኩሉ ሽግር ፈጣሪ ኣውራ ሽግር ፈጣሪ ተው ዘሎ ስርዓት ናይ ኣዝማት ዘመድ ክብካብ ስርዓት እዩ ተላላክና ሻዕብያ ዝኾነ ስርዓት እዩ ላዕላውነት ሃገርን ሕገ መንግስትና ኢትዮጵያን ስምዕ ፕሪቶሪያን ዘፍረሰ ስርዓት እዩ ስርዓት እዚ እንተተጸሪጋ ትግራይ ክድሕን ትኽእል ማለት እዩ ሶ ኩላትና ከሙድቡን እዚ ክጽረገሎ ኢልና ኣና ንኣምን ሶ እዚ ክጽረግ እንተኮይኑ ኩሉ ትግራዋይ ብፖለቲካዊ ሰልፍታት ኣትዩ ኣብ ኩሉ ውዳበታት ነዚ ንምድኻን ናይ ባዕሉ ኣፍቲ ማኒፌስቶ ዝተቐመጡ ጸረግፋ መንእስያት ኣብ ገጠር ኣብ ከተማ ምጥያሽ ዓበይቲ ዓዲ መራሕቲ ሃይማኖት ጀሚሮም ዘለዉ ተቃውሞውን ኣጠናኺሮም ኣበርኪቶም ታሪኻዊ ሓላፍነቶም ክዋጸሉ ኢልና ኣና ንኣምን ዓበይቲ ዓዱን ተመሳሳሊ ደቂ ኣንስትዮ ትግራይ ተንትማሊ ታሪኽ ስራሕ ዝነበራውን ወጽየን በኣካል ብስሩ ብግልጽ ብዝኾነ መንገዲ ትግራይ ክድሕን ስለ ዘለዋ ትግራይ ድማ ብውልቀ ሰብ ወይ ብውልቀ ትካላት ዘይኮነስ ብግናይ ኩላህና ተጋሩ ድምር ዓቕምን ጉልበትን ክድሕን ስለ ዝግባእ ነዚ ጉጅለ እዚ ንምጽራግ ኩሉ ዓይነት ቃልሲ ክንገብረለና ኢልና ንኣምን ውድብ ወለዶ ትግራይ ኣብ ኢትዮጵያውነት ጽኑዕ መርገጺ ብምሓዝ ነቶም ብሰንኪ ጉጅለ ሕወሓት ዘይተመለሱ ሕቶታት ህዝቢ ንምምላስን ነዚ ኩናት ዘይሰልቸው ወለዶ ናብ ልምዓትን ቴክኖሎጂን ንምስጋርን ኩሉ ክቃለስ ጻውዒት ኣቕሪቡ ናብ ዜና ዕዳጋ ክንሰግር በገዳየር ኢትዮጵያ ኣብ ኣፍሪካ ንዘርግሖ ምትእስሳር ኣየር ተሸላሚ ምዃኑ ተገሊጹ እቲ መገዲ ኣየር ኣብ ኣፍሪካ ንዘርግሖ ምትእስሳር ኣየርን ሓቢርካ ናይ ምስራሕን ጥንምረት እዩ ተሸላሚ ኮይኑ ዘሎ እቲ መገዲ ኣየር ኣብ 2026 ኣቋፅራ ፈረንጂ ሽልማት አቪዬሽን ቱሪዝም ስነ ስርዓት ሽልማት ኮኔክቲቪቲ ኣዋርድ ምርካብ እዩ ኣፍሊጡ ዘሎ መገዲ ኣየር ኢትዮጵያ ካብ ኤር ትራንስፖርት ዝተበርከተሉ ሽልማት ኣብ ኣፍሪካ ንዘርግሖ ናይ ኣየር ምትእስሳርን ሓቢርካ ምስራሕን ጥምረታት ኣፍልጦ ንምሃብ ዝዓለመ ምዃኑ ድማ ተመላኺቱሎም ናብ ዜና ወፃኢ እንትንሰግር ድማ ስነ ስርዓት ቀብሪ ነበር ላዕለዋይ መራሒ ኢራን ኣያቶላህ ዓሊ ኻሜኒ ካብ ጽባሕ ጀሚሩ ን6 መዓልታት ክካየድ ምዃኑ ተሓቢሩ
ኣብቲ ስነ ስርዓት ቀብሪ ልዕሊ 20 ሚልዮን ሰባት ከምውን ተወከልቲ ልዕሊ 100 ሃገራት ክርከቡ እዮም ዝብል ተጽቢተሎም ኣብዚ ፍጻመ ካብ ኣሜሪካን እስራኤልን ምጥቃዕቲ ዝፍኖ እንተኮይኑ ምላሹ ከቢድ ክኸውን እዩ ብምባል ኣዛዚ ማእኸላይ ጦር ሃገር ዓሊ ዓብዱላሂ ኣጠንቂቆም ኣያቶላህ ዓሊ ኻሚኒ እስራኤልን ኣሜሪካን ኣብ ልዕሊ ኢራን ብዝኸፈቶ ኩናት ኣብ ዝሓለፈ ወርሒ ለካቲት ክሳብ ዝተቐተሉሉ እዋን ን36 ዓመታት ነቲ ሃገር ምምርሖም ይዝከር ብኻልእ መዳይ ኣሜሪካ ኣብ ዞባ ማእኸላይ ምብራቕ ሓቀኛ ሰላምን ድሕነትን ከይዓስል ዘለዋ ንዕቐት ብተደጋጋሚ ኣርእያያ ክትብል ኢራን ወቐሳ ምቕራባም አልጀዚራ ጸብጺቡ ክቡራት ተመልከቲ ማዕድ ዜና ቅድሚ ምዛምና ቀንዲ ዜናታት ዝዕለት ከዘኻኽረኩም ቀዳማይ ሚኒስትር አብይ አሕመድ ፕሮጀክት መገዲ ቻኖ ጨንቻ ዝበጽሖ ብርክን ከይድ ህንጸቱን ከም ዝተዓዘቡ ገሊጾም مناسي ولدو تግራይ ካብ ተደጋጋሚ ኩናት ናብ ልምዓትን ቴክኖሎጂን ምስግጋር ይሰርሕ ምህላው ውድብ ወለዶ ትግራይ ገሊጹ ካብ ዜና ወጻኢ ስነ ስርዓት ቀብሪ ነበር ላዕለዋይ መራሒ ኢራን አያቶላህ ዓሊ ኻሚኒ ካብ ጽባሕ ጀሚሩ ን6 መዓልታት ክካየድ ምዃኑ ተሓቢሩ بارك استملكتي مع زينا بزيزازم سلام كتالكم أزينا نمسكن سلام فلاسفاتات ኮይነም ድማ ንጥፋኣቶም ተጣውሙሉ ፍልስፍና መቸም ተመሊስና ክንድቅስ ኣለና በይና ኢና ንድቅስ ለይቲ 9 ሰዓት ንስሕሊና ብሪልና እዋ ታንክ ዩ ንስሕሊና ክንራኸብ ተለና ተስባይ ወን ደጋፍ ኮይኑ ጥንሳሕ ሒዙ ክረአይ ተሎ ኣፍቲ ገዛል ገብርዋ ኣክት ምሙግጋስ ትናይ ማን ህይወት ድይሱ መጽሐፍ ጥራይ ሒዙ ዝዘውር ንህይወ ዓለም ዝንዕቕ ንህይወት ግድ ዘይብሉ ዓይነት ስእሊ እዩ ተመሓላሊፉ ታይትሪፉ ምልና ኣፍቲ ሕማ ታይትሪፉ ኣፍቲ ጽቡቕ ነገር ታይትሪፍና ደረስቲ ሙዚቀኛታት ጋዜጠኛ ማእኸል ኮይኖም ኢንተርፌስ ኮይኖም ምስቲ ማሕበረሰብ ዘራኽቡ ሓቅታይ ማለት ተመልከተና ቴዎሎጂ ግን ልክዕ ከምቲ ፍልስፍና ብደንቢ ዝተስፋሕፍሕን ዝማዕበለን ኣይኮነን ብልትሰምዖም ድምፅታት መናእሰይ ብፍላይ ንምንታይ እዮም ናብ ናይ ዓርሶም ህይወት ተሸሪፎም ለይኮን ነገር ንርኢ ንሰምዕ خنبባ ሞታ ግጥም ሓጻር ስለ ዝኾነት ጽቡቕ ጉዕዞ ያኻ ትብል ጣዕሚ ደስ ዝብል ስኒ ተጎዝጉዙ خምስታ ጎቢዙ ሕሉፍ ሕሊፈሉ መጻኢለ ነኺሰሉ ስናይ